بعنا كلتشهن عسران حديث عمد أبقعكم كبرنا أملاخ يخون يسوع كريستوس كرمي كلتشهن عسران عمد مهرت نعنا كبس المات نبرهان متان كم سنة كم زهج جزء توليد يسوع كريستوس قويتاي إذا نقول زي أنت زي ولد نيرون هنا تسفين برنا ندنقص سباتينا نيرنا بزي أملاخ تسفى زي بلنا كابت خيدان إجابير عزينا رحوقات سبات نيرنا خبرني إجابير نسوجن بودو بيسوس كريستوس غيرون عنا متان كقربنا توليدو يسوس قويتاي سلزي منفس إجابير أبزيالو نسو النفس وقفنا غصانا عنا خمهرنا كم عدلنا بزلو آمين بقويتا بتعم دسي بلن يسوس كريستوس قويتاي أبزي كبور أبزي قدمي كبور حزب مهلاوي دوم بالي እግዚአብሔር አብዚ ከም ዝዝበለ ግዜ መኻን ነዚ መዓልቲ ስለዘብቃዕን ንጎይታ እንታይ ይገብሮ የመስግኖ አሜን ሞትና ዝምነይ ብዙሓት እዮም ጥፋትና ዝምነይ ብዙሓት እዮም እግዚአብሔር ግን በምህረቱ ናብዛ አብቅዕና አሜን ክብርን እግዚአብሔር ይሁን እስከ ሁላትና እንጸልይና ሃሌሉያ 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 እግዚአብሔር عمتات زمنات زي لو تأكا تمالز نبر كالمون زلخا زي تعرق زي تدكم زي تحلل كله جزي هياو زخنكا نزمتو هياو تقبر إجابير ندخمات برتعة تهب حيلي تهب إجابير أمسجنك كالله سلزا معلت زيات أمسجن سلز جواية أمسجن سلز هزبز تمسجن እግዚአብሔር አባት ሆይ ስለዛ መዓልት ዚያድ ማና መስግነካለና ስለዚህ መንፈስ ቅዱስ ንጽዋዓካለና ንዓይነ ህዝብን ዚ ተዛረበና እግዚአብሔር ማዕደና መኸረና እግዚአብሔር ብዘይካኻ መምህር ይብልናን ብዘይካኻ ዝመክር ብዘይካኻ ዝምዕድ ብዘይካኻ ዘጻናና ብዘይካኻ ተስፋ ዝህብ ብዘይካኻ ዝፍውስ ብዘይካኻ ዝዝንን ብዘይካኻ ተስፋ ዝኸውን ወላ ሓደ የለን ስለዚህ ንጽዋዓካለና እግዚአብሔር ጽባቄና ንስኻይኻ ተስፋና ንስኻይኻ ክብረትና ንስኻይኻ حيلنا سخيخا كله بقى يزغون لنا قويتا تمسجن سلزي እግዚአብሔር በዚህ ምሽት ዝተረኸብ እዛ ዓመታትና ንዓኻ ንህበካ ኣለና ናይ ሰላም ዓመት ይኹን ናይ በረኸት ናይ መፍታሕ ናይ ትንሳኤ ናይ ምስግጋር ዓመት ናይ ምጽናዕ ዓመት ይኹነልና በኢየሱስ ክርስቶስ ስም ጸልይ ኣለኹ ኢድካ ንምድሓን ሓጻር ኣይኮነትን ንህዝብና ዘክሮ ንሃገርና ንህዝብና ንወለዶና እግዚአብሔር ክትሓስብ ጸልይ ኣለኹ ኣታናይ ምጽንና አምላኽ ንስኻ ተጻናና አምላኽ ኢኻ ንስኻ ተተንስ ንስኻ ተበርትዕ እግዚአብሔር ንጽዋዓካ ኣለና ጎደለና መል ድኻምና እግዚአብሔር ንስኻ ትፈልጥ ኢኻ ንድኹም ሓይሊ ትህብ አምላኽ ኢኻ ሞ ተመስገን ንነፍስ ወከፍ እግዚአብሔር ብሕትኡ ክትበጽሖ ጽልይ ኣለኹ ናይ ነፍስ ወከፍና ሕቶ ክትምልስ ትኽእል ንስኻ ኢኻ ተመስገን ስለዘይታ ሓድገና በይንና ስለዘይኮንና ተመስገን أنا مساقم يسلز بالك تمسكن أمانيل شم كاي بارخ كم شم كاي أوي خات تمسكن بيسوع سم آمين كبرني إخزابير يكون زي أنا زت دالو كله قال بفلاي كيروس حونا زي قط مزنببة صبغيري بقى نتي سبكتي نتا أنا زت دالو كله صبغيري هستاجيرو جالسو مغنياتو بزعبا مصننا عيانا خاني تدالي كبرني እግዚአብሔር ይሁን ተመንፈስ አምላኽ እንታይ ሓደይ አይጋገኒ መልእኽቱ ሓደይ እግዚአብሔር ይመስገን ዘይላዋወጥ መልእኽት ለው እግዚአብሔር ስለዚህ አብ ሉቃስ ምዕራፍ 1 መጽሐፍ ቅዱስና ውጪና ምዕራፍ ሉቃስ 1 25 ዘሎ ሓደ ቃል ከነንብብና እግዚአብሔር ይመስገን ኣብዚ ምዕራፍ እዚ ስምዖን ዝበሃል ናይ አምላኽ ሰባሎ እዚ ኻኒ ምጽንና እስራኤል ዝጽበይ ዝነበረ ሰቢ ይሕዋትና ኩሎም ነቲ ናተይ መልእኽቲ ሲትንክፎ ነይሮም ኢየሱስ ክርስቶስ ጎይታይ ካብ መዝሙር ጀሚርካ ሁሉ ነገር ክሓስቡ ከለኹሲ እግዚአብሔር ትመንፈስ አምላኽ ስንታይ ሓደ እግዚአብሔር ይመስገን ስለዚህ ኣብ ሉቃስ ምዕራፍ 1 ዘሎ ቃል كان ببي እግዚአብሔር ይመስገን ሓደ ካብ ቁጥር 25 ዘሎ ቃል بشم يسوع كريستوس كم ببي
نو كلتي سوري كلتا قاب عسران عموش إنه دما أبي رساليم سمعون زبها للسبعي نبرة إذا سبعي إذا صادق نعم لخ سفره مصننا إسرائيل دما زصب سب نبرة منفس قدوس دما نبرو نتقبو إجزابهر كير أيو موت كم زيري بمنفس إجزابهر تنجيرو نبرة تجليس ألو نبرة بمنفس كأنا بيت مقدس مسأ نتي يسوس حسان ولدو كم لماد حقي كقبرو لمسأ توو نفسو ما أب إيدو حقيفو نعم لخو نامس جنمو وقويتاي نتي نمبره هذا برهان نهزبخا إسرائيل ون كبرت من أنتك خون أبكيد من كل حزبي زدال خايوم دحان أعينتي كبراياس حجي كمتي باريخ نباريخا كمتي زرباخا نباريخا بسلام كتفان ويخا بلا كبرنا أملاخ يخون إذا سبعي زي صادق إنيرو نكزابير زفرح سبي نيرو مصننا إسرائيل كان تايقبر نيرو يتصبي نيرو كزابير يمسكن صادق مالت داي مالتيو قنوع مخان ويدما قنوع ريليشنشيب مسخو نسب كهلو كاخلو صادق يبال ويدما صادق مالت بناي كزابير حقن تأزازن زمالا للسب مالتي كبرنا عملاخ يخون أب لوقاس معرف حدا كان رخلنا بزعبا إلسابيتن بزعبا زكارياس المصحف قدس ينقرنا صادق أن نبرو نجزابير زفرح بكله تأزازات إجزابير كازي زمالا لسو سبات نبرو يبلنا يسوع كريستوس قويتاي سلزي زوم سبات زياتهم ناي حقي صدق ينيرو تأزاز إجزابير ندافصمو إجزابير ذهبوا محقي نداقبرو بمسوعتي بستفلا لنجر أبكد مجزابير نداقربو أبكد مجزابير ننبسوم سي بصدقي أقيموا معنيرهم مجزابير المسكن يتصبي يوم نيرهم كبرنا مجزابير يكون بفلا يزي سب أيزي حدا يتصبي نجر نيرو تتصبي دومان تاي متصننا يتصبي نيرو مجزابير المسكن بتجت من تاي تنجرنا متصننا هاللويا يسوع قويتاي منفس مجزابير هي آمين سلزي متصننا يتصبي نيرو نرؤسو يكونن متصننا يتصبي نيرو ويدما ناي قال نجر قصا يكونن يتصبي نيرو نسو يتصبي زنبرة متصننا ناي حزبي متصننا ناي هاجر متصننا ناي نشن ناي تولدي متصننا يتصبي نيرو እግዚአብሔር ይመስገን እቲ ዝጽበየ ዝነበረ ኻኒ እቲ ንጉስ ነገስታት ጎይቶት እቲ ንህዝብ ምዕረፍ ክኸውን መሳገር ክኸውን ምጽንናዕ ክኸውን ተስፋ ዝተገብረሉ ንዑ ይጽበይ ነይሩ እግዚአብሔር ይመስገን ነዚ ክጽበየ ኸሎ ክጽበ መቸም ምጽባይ ዝበሃል ነገር ኩላትና ንፈልጦ ኢና ምጽባይ ከቢድ ቃል አምላክ ወኒ ነገርና ነውህ ትጽቢት ስንታይ ገብሮ ንልቢ የማህሙኖ ይብል የማህሙኖ መምህማን ማለት ምድካም ማለት ይበቃ ከምዚ ፓራላይዝ ዝገብረካ ምጽባይ ከቢድ ፍርቅ ሰዓት ገለ ምጽባይ ከቢድ ግን እዞም ሰባት እዚአቶም እዚ ሰብ እዚ እንደህርዳ ርኢናዮ ነዊሕ ዓመታት ነቲ ምጽንና እስራኤል ስንታይ ገብሮ ነይሩ ይጻባበይ ነበረ ይብለና ኢየሱስ ክርስቶስ ጎይታይ صادق زبل نجار كندري دس يبلني يسوع كريستوس قويتاي صادق كم تزولكم صادق مالت نايت صدق حبرت مس إجزابير نايت صدق حبرت مس ودي مس قال نايت صدق حبرت أبستفلا لمس من سبقلو كغلو صادق تبال إجزابير نونو انتايلو عم عرف شوعات حدا كابزي أبزي زلو جنريشن كابزي أبزي زلو ولدو صدق كارغيبة كايمو نسخان سدرابيت كان نبتا مركب أتويلو إجزابير مسكن صديقو ترغيبو أبتي زمنتي كل مدري بعمص بحطيات بستفلا لي كفات تتحيزا خلا نوح ግን ኣብ ቅድሚ እግዚአብሔር እንታይ ኮይኑ ተረኺቡ ጻድቅ ኮይኑ ተረኺቡ ኢየሱስ ክርስቶስ ጎይታይ ጽቡቕ ህይወት ምህላው ናይ ሞራል ሰብ ምዃን ይካሊ ንሰበይትኻ ንፉዕ ሰብ ኣይ ምዃን ይካሊ ዝተፈላለ ዓይነት ጥዑይ ህይወት ክትመርሕ ይካሊ ገለገለ ሰባት نخلت نسلست أنست أمنات زخون سبات الله يسوع كريستوس قويت حكينا نتاع كايد له نتاع أنتي صباح نتاع أنتي دهر صباح نتاع أنتي كلنا أولو أمنات كوينو
كم تسرعاتهم مالتي ومنات كوينا ميقولوا مالنا هنا حنت مؤمنين سبيتي اندهر رايلكا صدق አለካዶ እግዚአብሔር ይመስገን نحنا ናይ እምነት ጽድቅ በክርስቶስ ኢየሱስ ናይ ጸጋ ጽድቅ ዝተቀበልና ጽድቅ ለና እግዚአብሔር ይመስገን ጽድቅና ግን ካብ ጽድቅ ጸሐፍትን ፈሪሳውያንን ከበዛህ ክኸላለው ጽድቅ በጎይታ ኢየሱስ ክርስቶስ نحنا ነቲ ናይ ምድሓና ቃል ሐቅ ወንጌል መስማዕና ቡ ወሐቲሙ ካንታ ይገብርና ውሉድ ይገብርና መንፈስ ቅዱስ ካኒ ንውዳሴ ክብሩን ንምድሓን ጥሪቱን እንታይ ዕርቡን ርስትናይ በዚ نحنا እንዳተቀደስና ንኸይድ ጽድቅን ቅድስናን ይፋላለይ ጽድቅን ቅድስናን እንታይ ሆኒ ይፋላለይ نحنا ጽድቅ መስተቀበልና ንቅድስና መምልላስ የድለናይ ዋጋ መኽፋል የድለናይ እግዚአብሔር ይመስገን ሐፍተና ዝምር ከላ አምላክ ምሳኻ ሙኻን በሐዊ መሐላፍ በስተፋላለይ ነገር መዘምራን ሁላቶም እግዚአብሔር ይባርኩ ሰማያት ክፍታ ቢለም የምዘብኻ አሜን ደ እግዚአብሔር ዘመንኩም ይባርክ እግዚአብሔር የለምልምኩም حدش ነገር ይወስኩም ኢየሱስ ክርስቶስ ጎይታይ anyway I am proud በጣም ደስ ይዝብለኒ በዚህ ቤተ ክርስቲያን በዚህ አብዝ ዝግበር ኩሉ አገልግሎት በጣም በቃ አጉቤ ኢየሱስ ክርስቶስ ጎይታይ ጎይታ አብዝህ ይባርኩም ሃሌሉያ እና በስተፋላለይ ነገራት نحلفينا በስተፋላለይ ነገር نحلفينا በስተፋላለይ ነገር ክንحلف ከለና እግዚአብሔር መሳኻህ ህሉ ሁሉ አምላክ መሳኻ በህይወት አብና ብራኻ አብሱጉም ተታትካ አብ ኩሉ ነገር ከተቀድሞ ከለኻ እግዚአብሔር ንዑ ክትፈርሖ ከለኻ ከተخبሮ ከለኻ እዚ ጽድቅ ዝባል እግዚአብሔር መስኡሎ ከባል ከሎ እግዚአብሔር ይመስገን ንእግዚአብሔር ክትወግን ከለኻ ከም በዓል ዳንኤል ሃሌሉያ እግዚአብሔር አንተቦ ናሃዳ አውና ይዛረቡ ነረሲ ብርግጽካ ኮሚዩና በዓል ዳንኤል አብቲ አምላክ ዘይእመነሉ ግዜ አብቲ ናይ ሙርኩ ዘመን ኮይኖም የምታይ ኮይኖም نعملخ أمينه مجزابير مسكن أنا نعملخ كنا أمنه بستفعل بحوق نحلف نخلينا بمكرق نحلف نخلينا بتشنك نحلف نخلينا بستفعل ليس خايك نحلف نخلينا ما خنياتو عب عالم كلهم مكر لكم كن زدح الناسي سلا كريستوس يسوس مكرق أخن تصقب بمبرك إن ده أنت راح يكون صحفي يسوس كريستوس قويتاي ወንጌል ክንገረና ቆሎ ነብስኻ ቀበጽ ዝብል ነገር ኢየሱስ ክርስቶስ ጎይታይ ነብስኻ ቀቢጽካ ይኻን ጎይታ ኢየሱስ ተስዕቦ ስለዚ ነዚ ጎይታ እዚ ሒስካ ክትማላለስ ከለኻ ጽድቂ ክህልወካ ክኸላለው ጽድቂ ኢየሱስ ጎይታይ እና እዛ ጽድቂ እዚያ አብዞም ሰባት እዚያቶም ብጽድቂ ዝማላለስ ብጽድቂ ዝጽበይ ሰብ ነይሩ ስለዚ ንእግዚአብሔር ክንጽበዮ ከለና ንሕና ምንታይ ክንጽበዮልና ብጽድቂ ክንጽበዮ ኣለና ማለት እዩ ካል ንእግዚአብሔር ዝፈርሕ ሰብ ነይሩ ንእግዚአብሔር ዝፈርሕ ሰብ ነይሩ ናብነት ጥቅስታት ክህበኩም ሓደ ጥቅስ ዝጽሕፉ ሰባት ገለኽሉ ስለዝኽሉ ማለት እዩ ኣብ ሉቃስ 1:6 ኣለኩም እዚ ናይ ዘካርያስ ናይ ኤልሳቤጥን ጻድቃን ንእግዚአብሔር ዝፈርሑ ሰባት ከም ዝነበሩ ይነግረና ኣብ ዘፍጥረት 7:1 ድማ እዚ ናይ ኖህ ዘሎ ክዛረበኩም ጽናኹ ይነግረና ኣብ ምዕራፍ ዘፍጥረት 17:1 ከዓ እግዚአብሔር ንአብርሃም እንታይ ኢልዎ አብርሃም ኢልዎ ዋልታኻ ኣነ ኣብ ቅድመይ ተማላለስ ፍጹም ከዓ ኩን ኢልዎ ፍጹም ከዓኒ ኩን ኢልዎ እግዚአብሔር ይመስገን ስለዚ ኣብቲ ዘመን እቲ ፍጹም ምዃን እንድሕር ተኻኢሉ ኣብዚ ዘመን ድማ ይካል ኢየሱስ ክርስቶስ ጎይታይ ብመንፈስ ቅዱስ ብጸጋ አምላክ ይካል ጸጋ አምላክ ተገሊጽ ይሞ ንኹሉ ሰብ ከ አንተ ያምጸ መድኃን አምጸ ኢሉ እግዚአብሔር ይመስገን ኢየሱስ ክርስቶስ ጎይታይ ስለዚ ካል ናአምላክ ዝፈርሕ ሰብ ይነሩ ናአምላክ እንታይ ዝገብር ዝፈርሕ ሰብ ነሩ ሰባት ንእግዚአብሔር ክፈርሕዎ እቲ ዛዕበ ክብረት እግዚአብሔር ይመስገን ፍርሃት እግዚአብሔር ናይ ጥበብ ትምህርቲ ይብለና መጽሐፍ ቅዱስ ናይ ጥበብ እንታይ ትምህርቲ ሰብ ንእግዚአብሔር ተዘይፈርሕዎ ከቢድ እግዚአብሔር ይመስገን እታ ዛዕበት ጥበብ ኣብ ደቂ ሰባት ክትህሉ ዘለዋ ንእግዚአብሔር መፍራህ እግዚአብሔር ይመስገን ንእግዚአብሔር እንታይ ምግባር መፍራህ ንእግዚአብሔር መፍራህ ድማ ካብ ክፉ እንታይ ምግባሪ መርሐቅ እግዚአብሔር ይመስገን እስኪ ኣብ መዝሙር ዳዊት ምዕራፍ 111 መዝሙር ዳዊት ምዕራፍ 111 ቁጥር 10 ዘሎ ቃል ክንሪና መዝሙር ዳዊት ካብዚ ከም ብእግዚአብሔር ይባርኩም
111 اوكي عصرت حدا عصرت فرات እግዚአብሔር መጀመርታ ጥበብያ ዝገብሩ ሁሉም ካ ሰናይ ልቦና አለዎም ምስጋኑ ንዘል ዓለም ይነብር ይብል ክብርን እግዚአብሔር ይሁን ፍርሃት እግዚአብሔር መጀመርታ ጥበብያ ፍርሃት እግዚአብሔር ናይ መጀመርታ ጥበብያ ዝብል እዚ ብፍላይ ምሳሌ እንደህራ ኸድና አንቢብናዮ ብዙሕ ዝተፋላለየ ጥቅስታቲና ንረኽቦ እግዚአብሔር ይመስገን ስለዚህ ፍርሃት እግዚአብሔር እንተያ ናይ ጥበብ መጀመሪያ ምሳሌ 15:33 ካኒ ፍርሃት እግዚአብሔር ናይ ጥበብ ትምህርቲ ይብለና እግዚአብሔር ይመስገን ናይ ጥበብ እንታይ ትምህርቲ ይብለና ሃሌሉያ ምሳሌ አለና እና እዚ ሰብአይ እዚ ንእግዚአብሔር እንታይ ዝገብር ነይሩ ዝፈርሕ ነይሩ ኣብ ቅድሚ እግዚአብሔር ዝርዕድ ኣብ ቅድሚ እግዚአብሔር ዝንቅጥቀጥ ሰብአይ ነይሩ እግዚአብሔር ይመስገን ሓደ ሰብአይ ክሰብኽ ከሎ ሰሚዓዮ እንታይ ኢሉ ተዛሪቡ ቴዎሎጂ ዝተማሃረ ሰብአይ ነዊሕ ዓመታት ኣብ ቅድሚ እግዚአብሔር ዘገልገለ ሰብአይ ሽዑ ነታ ሓደ ሰብአይ ካኒ ህይወቱን አምላኽ ሂቡ ሙሉ ግዜ ሂቡ ከገልግል ምስ ጀመረ እንታይ ኢሉ ምኸረኒ ኢሉ ጸውዒዎ እጂ ንስኻ በቴዎሎጂታት ዲግሪታት ዘለካሲ ካባይ እንታይ ዓይነት ምኽሪ ደሊኻ ኢሉ ምስ ጸውዖ ሽዑ እንታይ ኢልዎ ንስኻ ዳኣኒ ገለ ነገር በለን ነበር ኣነስ እንታይ ክብል ገለ ሽዑ ተሰብአይ በቃ ኣነ ምንም ነገር አይዛረብን የንስኻ ግን ተዛረበን ኢሉ ሽዑ እንታይ ኢሉ እቲ ናይ ቴዎሎጂ ብዙሕ ዲግሪታት ዘለዎ ሰብ ነታ ሓደ እንታይ ኢልዎ ኣነስ ኢልዎ ኣብ ቅድሚ ኣብ መድረኽ ክወፅእ ከለኹስ ኢሉ ኩሉ ግዜ ጸሊም ስረየ ዝገብር ኢሉ ንምንታይ ምስ በለኻ ኣነስ ሽንተይስ እንታይ ገብረኒ ኢሉ ይሞልቁኒ ይፈርሕ ኢሉ ኣብ ቅድሚ እግዚአብሔር ብጣዕሚ እንታይ ገብር ይንቅጥቀጥ ኢሉ እግዚአብሔር ይመስገን ኣብ ቅድሚ እግዚአብሔር ኣብ ቅድሚ ህዝብ እግዚአብሔር ሲ ብጣዕሚ ዝረዕድ ኢሉ እግዚአብሔር ይመስገን ምክንያቱ እግዚአብሔር እንታይ እዩ ዓብይ እግዚአብሔር ይመስገን ስለዚህ አምላኽ እንታይ ክግበር ዝግቦ አምላኺ ክፍራሕ ክኽበር ዝግቦ እግዚአብሔር አሜን ዶ ክብርን እግዚአብሔር ይሁን ስለዚህ ነዛ አምላኽ እዚ ይፈርሖ ነይሩ እዚ ሰብአይ እዚ ማለት እዩ እዚ ስምዖን ዝበሃል ሰብአይ ንእግዚአብሔር እንታይ ዝገብር ነይሩ ዝፈርሕ ሰብ ነይሩ እግዚአብሔር ይመስገን ንእግዚአብሔር መፍራሕ ካኒ ካብ ክፉእ እንታይ ምግባሪ ምርሐቅ እግዚአብሔር ይመስገን አምላኽ አይፈትወኒ መባሊ ዮሴፍ ናይ ዮሴፍ ታሪኽ እንደሐራሪኹም ወሲ ዮሴፍ ኩላትና ንፈልጦና ካብ أحوات الشيطان خاب جود وصيو قالمله ببزح مكره حليفو أبيت بوتيفار مسكده أو تا بعسيت بوتيفار مستمن يتوس انتاي قبل كلنا نري أنا سي زي أبكين مجزابيرن أبكين مساب أيكن كفوز خنا نجارسي كميلك قبره يخالي له ما خنياتو بقى أنا عم سايدك زرع كاسبيلن قال لا نسا نخفو نجار كتصوع وخلا كتعدو مخلص نسوقن انتاي قبل كلنا نري بقى زنا جرز أبكين مجزابيرن እግዚአብሔር እንታይ ይገብሪው ይሪዩ አሜን ዶ እግዚአብሔር ይሪዩ ስለዚህ ሁሉ ጊዜ እግዚአብሔር ክንፈርሑ ክንቀላለና እግዚአብሔር ይመስገን በፍርሃት በጽድቅና እግዚአብሔር ክንጽበዘለና ነቲና እግዚአብሔር ነገር ትጽበዩ እንተሆንካ እግዚአብሔር ፈሪሕ ይኻዮ ክንዝምር ከለና ሃሉም በር ንስኻ ምሳይ ኢልና አሜን ሃሉም በር ንስኻ ምሳይ አምላኽ ምሳኻ ዝህሉ ክትፈርሑ ከለኻይ ከተኽብሮ ከለኻይ በጽድቅ ክትማላለስ ከለኻይ ንዑ ከተቀድሞ ከለኻይ እግዚአብሔር ይመስገን ሽዑ እግዚአብሔር ምሳኻ ዝህሉ ሃሌሉያ ኢየሱስ ክርስቶስ ጎይታይ ስለዚህ እዚ ሰብ እዚ ንእግዚአብሔር እንታይ ዝገብር ነይሩ ዝፈርሕ ሰብ ነይሩ እግዚአብሔር ይመስገን ካል እዚ ሰብአይ እዚ እንታይ ዝገብር ነይሩ ምጽንና እስራኤል እንታይ ይገብር ነይሩ ይጽበይ ነይሩ እግዚአብሔር ይመስገን እንታይ ይጽበይ ነይሩ ምጽንና እስከንበል ምጽንና ህዝብና ምጽንና አይደለ ወለደና ምጽንና ከም ሀገር ከም ህዝቢ ምጽንና አይደለና ከም ውልቀሰብ እንዳይደለና ምጽንና አይደለና እግዚአብሔር ይመስገን ሓውና ብዛዕባ ስደት ክዛረበና ከሎ ካብ ስደት ወጪና
أبسدت علينا بستفعل على نجارنا حل في تاريخنا إسرائيل قال كنجرنا تصنيه بستفعل على من قدي كبرني إجزابير يخون أنا متصننا عيد لنا إجزابير مسكن متصننا عند يجبرنا يد لنا متصننا زبها النجار يد لنا كبرني إجزابير يخون سلزي متصننا إسرائيل سنتاي جبر نبرة يبلنا يصبه نبرة يبلنا أبزي معرف زي أبزي معرف زي أبزسي معرف مالتي أبتي لقاس نبوه زلنا كم أخا حنت سبيت نيرا هنا تبال زي هنا تبال كاني لك كمو صدق سبيتي خمس نبرت مصحف قدسي نغرنا እግዚአብሔር ይመስገን بتصومن بتصولتن تغلغل سبيتي نيرا أب معرف كلته أب قصري كندي كنرخبو نخيل معرف كلته قصر 30 شومنتن كنرخبو نخيل نايزا سبيتي نغر ما እግዚአብሔር ይመስገን مدحان إسرائيل تصبح خمس نبرت زاربنا مصحف قدس 30 شومنتن نسا 84 قبل علي العلي لنا ندحر أنبي بنايو تي تاريخ نوح متان كيبلنا أنا نتا قاب 30 شومنت نزلت قصة راح قم بباع نسا ونشعو ناو مسيا نأملاخ أمسجنتو نتوم مدحان يرساليم زس بي كلهم كاني بزعبو تزاربتهم جابري مسكن ذا سبيت زيا أبتي تاريخها كلها تناسلن فلتو صادق سبيت كم زنبرت شو عت عمت مسبع كاب دنقل لنا عمس جبرت دهريو عبيت صولت بصولت نجزابير سنتاي تجبرون يرا يبلنا تجلجلو نبرت يبلنا بمنتاي بصولت تجلجل نيرا عندنا خاني مدحان إسرائيل كان تاي تجبر نيرا تسبين نيرا جابير مسكن مدحان إسرائيل تسبين نا إسرائيل تاريخ بزهيو نا إسرائيل تاريخ سفيهيو إسرائيلاويان تبتينهم يم تابوت إجابير توسيدو بيت مقدس أملاخ فريسو أب عالمهم تبتينهم ببزح مكرايم حليفهم إسرائيلاويان مالتهم سلزي حدا متصانا نعيس بينيرهم تي دنقل كتولد سمو خاني عمانيئيل كبلوهم نسو خاني نهزبو خاب حتياتهم تاك قبرومي كدحنومي زبل تسفى ناي أملاخ حيزوم يمتصبينيرهم أب صوفونياس معرف السلسته كان ببينا أب صوفونياس معرف سلسته تنبيت صوفونياس كبرني እግዚአብሔር አምላክ ይሁን معرف سلسته كاب كسر 10 4 غصاب 10 تشوعات زلو قالكم بوبي أتقال تيون زمري أتا إسرائيل الالبل اتي نقال يرسالم أتقال يرسالم بكل لبخي تحقسي بحكا أيبلكي إجزابير نفردخي أرحقو نسأل أخي سوغوغو إجزابير نقويتا السراويت أما أخلكيو إجزابير قويتا السراويت أما أخلكيو دحرزيخا قلا خفو زفريه يبلكن بتا معلت إتيا نيرسالم ووصيون أي تفرهي داوكي أي تحللا إجزابير أملاكي أما أخلكي زدهن جغنايو باخي حقوس كحقوسيو بفقرو كهد بخلو بفقرو كهد باخي إلل نابلا كحقوسيو كبلوا يوم اندابله يزار سلازي ازي እግዚአብሔር ንፍርድኺ አርሐቆ ንጸላይኺ ሶጎጎ እግዚአብሔር ንጉስ እስራኤል አማእኸልኪዩ ድሕሪዚ ገለእኮ ክፉ ዘፍርህ የብልክን እንዳበለ ይዛረብ እግዚአብሔር ይመስገን እዚ ብዛዕባ እቲ ምጽንና እስራኤል ዘፍርሖም ዘበለ ዘፈራርሖም ዘበለ ሁሉ ከም ዝሰጎሎም ዝተዋህቦም ተስፋ እግዚአብሔር ይመስገን ክብርን እግዚአብሔር ይሁን አብ ኢሳያስ 40 حدن اندحر دارينا دوما نهزبي انتاي غبورو يبل اصنانعو يبل እግዚአብሔር ይመስገን
ኣጻናንዑ ንህዝበይ ኣጻናንዑ እንዳበለ ይዛረብ ክብርን እግዚአብሔር ይኹን ስለዚ ምጽንና እስራኤል እንታይ ይገብር ነይሩ ዝሰብዚ ይጽበይ ነይሩ እግዚአብሔር ይመስገን ትጽበይ እንተ ኮይንካ እቲ ዝተጸበኻዮ ምርካብካ ኣይተርፈካኒ አሜን ዶ ንሕና ንጽበዮ እንታይ ኣሎ እንታይና ንጽበ እንታይና ሃረር ንብል እንታይና ንምን እንታይና ንናፍቕ ዘለና ኣና አይፈልጥን ግን እንታይ እንድሕርዳኒ ተጸቢና እግዚአብሔር ነቲ ተጸበናዮ ተጽቢትና እንታይ ገብረናይ ይህበና እግዚአብሔር ይመስገን ክብርና አምላኽ ይኹን ስለዚህ እግዚአብሔር ብጽድቅ ጥራሕ ንጸበዮ بفرحات እግዚአብሔር ንጸበዮ ምጽንና ህዝብና ንጸበ ነገራት ማለት ከምዚ ሓደ ነገራት ማለት ክመልአልና ገንዘብ ወርቂ ብሩር ገለ አይነመን ነበር እግዚአብሔርስ ብርግጽ እንታ ክትገብር ኢኻ ዝተጸበኻዮ ክትወርስ ኢኻ እግዚአብሔር ይመስገን አሜን ዶ ስለዚህ እቲ ዝተጸበናዮ እንታ ክንገብሮ ኢና ክንወርሶ ኢና አሜን እግዚአብሔር ይመስገን ስለዚህ አብዚ ኢሳያስ 42 ዘሎ ቃል ከንብበልኩም ሞኒ ኢሳያስ 42 ዘሎ ቃል ከንብበሞ ኢሳያስ 42 إنه زدقفو باري حرية نفسي بوبه زبلا منفسي قبل عليه أحدير الله نسو نهزاب فتحي كوت علمي أي كيش أدرن دمتو عو أبيلو خا أب أداباي أي كسمعني نشوف لق شامبوكو أي كسورون نزكق طواف دما أي كتفوني فتحي بحكي يوت فتحي أب مدري كسع زمسرت حيلو أي حمقن أي حللن دسيتاتك حقو كصبيا اين يبل اتي نسمايا زفطرم زغترون نمدري نسا زبقلون ززرغون نتي ابا زلو حزبي خاني تنفاس ذهب نتوم ابا زمالالسو دما منفسو ذهب እግዚአብሔር አምላክ ከምዚብል አዕንቱ ዕውራት ምእንቲ ክኸፍት ንሱራት ካብ ቤት ማእሰርት ነቶም ኣብ ጸልማ ዝነብሩ ካብ ማእሰርቶም ምእንቲ ከውጾም ኣነ እግዚአብሔር ብጽድቅ ጸዋዕኹኻ ቢድካ ክሕዘካን ክሕልወካን كيدان هزبي برهان أحزاب كجبرك يبل እግዚአብሔር ይመስገን ክብርና አምላክ ይሁን ስለዚህ እዚ ተስፋዚ ሒዞም የምታይ ገብሩ ነይሮም ይጽበይ ነይሮም እግዚአብሔር ይመስገን ካብ ጸልማት ናብ ብርሃን እግዚአብሔር ካብ ብዙሕ ጸበባን ካብ ብዙሕ ጭንቀትን ካብ ብዙሕ ውርደትን ብፍላይ ድማ ኣነ ዝገርመኒ ማለት ኣነ ዝገርመኒ እዚኦም ብጽድቅ ከማን ዘገልግሉ ዝነበሩ ብሙሉኦምሲ አገልግሎም ስንታይም ዝሆን ነይሮ ናብሲ ኤልዮም ዝኸዱ ነይሮ ምክንያቱ ኢየሱስ ክርስቶስ ስለዘይ ተወልደ ዳግም ልደት አይረኸቡን ናብ ገነት ዘእቱ ተስፋስ አይነበረን ማለት ክብርን እግዚአብሔር ይሁን ኢየሱስ ክርስቶስ ግን እቲ መንገድን ሐቅን ኮይኑ ዝመጻ ምስ እግዚአብሔር ዕድቅ መታን ክገብረልና ኣብዚ ምድር እዚ አሞንጎ አምላኽን ሰብን ዝኾነ መንጎኛ ንዑ እንታይ ገብርዎ ነይሮም ይጽበይ ነይሮም እግዚአብሔር ይመስገን ብፍላይ ንሕና ኣዚና ርሑቃት ተስፋ ዝባል ዘይ ነበርና ብጣዕሚ ንሕዝንን ንደንግጽን ሰባት ነርና እግዚአብሔር ይመስገን ስለዚህ ነዚ ምጽንና አዚ እንታይ ገብርዎ ነይሮም ይጽበዩ ነይሮም እግዚአብሔር ይመስገን ክብርና አምላኽ ይሁን ኣብዚ ሓደ ኻኒ ሰብኣይ ነይሩ ኣብ ማርቆስ 15:14 ልክዕ ከምኡ ተማሳሳሊ ሶምዖን እዚ ዮሴፍ ዝባል በዓል አርማትያስ ንሱ ኻኒ እንታይ ጽበ ነይሩ ይብለና ንሱ ኻኒ ናብ መድኃን እስራኤል ዝጽበ ዝነበር ንመንግስቲ እግዚአብሔር እንታይ ገብራ ነይሩ ይጽበያ ነይሩ ይብለና ንመንግስቲ እግዚአብሔር እንታይ ይጽበያ ነይሩ እዚ ሰብኣይ እዚ ምስቶም ሐዋርያት ዝሰዓበ አይኮነን ሐዋርያት ኢየሱስ ክርስቶስ ምስተሰቀለ በቃ ተስፋ ጌርናዩ ዝነበርና እቲ መድኃኒ ክኸውን በቃ ልብና ዘውደቅናሉስ ንሱ እንታይ መይቱ ኢሎም ተስፋ ቆሪጾም ኣብ ዝተሐለሉሉ ጊዜ ኢየሱስ ክርስቶስ ምስተሰቀለ እዚ ሰብኣይ እዚ ግን ብተባዓት ናበይ ከይዱ ናብ ጲላጦስ ከይዱ ኢየሱስ ጎይታይ ናብ ጲላጦስ ከይዱ ኻኒ ሬሳ ኢየሱስ ክርስቶስ እንታይ ገይሩ ወሲዱ እንደገና ድማ ቦፍታ ዓዲጉ እንታይ ከም ዝገበሮ ብኡ ገይሩ ገኒዙ ከም ዝቀበሮ ይነግረና ንሱ ይቀቢርዎ ንሱ ይኻኒ ገኒዝዎ ክብርን እግዚአብሔር ይሁን
ኢየሱስ ክርስቶስ ብሞቱ በቃ ኣብቲ ተስፋ ዘይብሉ ግዜስ እንታይ ገይርዎ በቃ ተስፋ ገይሮ ሙሉ ካብ ሕጂ ንዳሕር ምንም ነገር ጥቕሚ የብሉን ዝበልዎ ሰባት ምስኡ ዝነበሩ ከማን ገዲፎም ኣብ ዝተበተኑሉ ግዜ እቲ ንመንግስቲ እግዚአብሔር ጽበያ ዝነበረ ሰብ ግን ንጎይታ ኢየሱስ ክርስቶስ ሲሪሱ እንተገብር ከሎ ክደልዮ ክሕዞን እንደገና ድማ ብክቡር ቦፍታ ገዚዩ ክገንዞ ከሎ ንርኢ ኢየሱስ ክርስቶስ ጎይታ ክብርና አምላኽ ይኹን ስለዚህ ንመንግስቲ እግዚአብሔር ትደልንተ ኮይንካ ንጎይታ ኢየሱስ ክርስቶስ ህያው ከሎ ጥራሕ አይኮንካ እንትስዕቦ ኣብቲ ዝሰርሓሉ ግዜ ጥራሕ አይኮንካ እንትስዕቦ ኣብቲ ዝተሰዓረሉ ዝመስል ግዜ ከማን እንታይ ትገብሮ ትከላለካ ክስዕቦ ትከላለካ እግዚአብሔር ይመስገን ንሱ እንዳሞተ ህይወት ዝህብ አምላኽ ስለዝኾነ ንሱ እንዳወደቀ ዝተንሳ አምላኽ ስለዝኾነ ንሱ እንዳሞተ ህያው ዝገብር ስለዝኾነ ክብርን እግዚአብሔር ይኹን ነዛ አምላኽ እዚ ክንፈልጦ ክንከላለና እዛ አምላኽ እዚ ብዝፈለጥናዮ ብዝተረዳእናዮ መጠኒና መስኡን ነበር መስኡን ማላለስ ክብርን እግዚአብሔር ይኹን በዓል ዳንኤል በዓል አዛርያ ዝበሃሉ ሰባት መቸም ኣብ መጽሐፍ ቅዱስና ታሪኽ ዘለዎም ንዓና ንዓቢ ትምህርቲ ዝኾኑና ንአምላኽ ክሳብ ሞት እንታይ ነብሶም እንታይ ዝገበርዎ በቃ ኣዋጋ ዕዳጋ እትዮም ዝሰዓቦ ሰባት እዚ ናይ በዓል ዳንኤል ታሪኽ እንደሕራሪና እስራኤላውያን ልክዕ ከምዚ ክገልጸልኩም ጽናኹ አምላኽ ጠቅላላ ዘይሰርሕ ዝመሰለሉ ሰዓት ነይሩ ቤት መቅደስ ፈሪሱ ህዝብ አምላኽ ቲ ናይ እስራኤል ህዝብ ተበቲኑ ትታቦት እግዚአብሔር ተወሲዱ ኩሉ ነገር ፓራላይዝ ዝኾነሉ ግዜ እግዚአብሔር በቃ አይሰርሕን እዩ ዝተባሃለሉ ግዜ ንሙርኮ ንህዝቡ አሕሊፉ ኣብዛሃበሉ ግዜ ዞም ሰባት እዚያቶም ግን በቲ ብልዒ ንጉስሲ ከይርክሱስ እንታይ ገበሩ ሓሉን ይብል እግዚአብሔር ይመስገን ጥዑም ብልዒ ይመጽኢሎም ዘብህግ ብልዒ ይመጽኢሎም ኣብ ቤት መንግስት ንጉስ ዝበልዖ ምግቢ ይመጽኢሎም እቲ መስተውን ጽቡቕ እዩ ዝበሃግ ነገር እዩ እግዚአብሔር ይመስገን ግን እዚ ንሕሉኖምሲ ኣይተቀበልዎን በዚ ክንረክሲ ኣይንደልን ኢና ኢሎም እግዚአብሔር ይመስገን ንእግዚአብሔር እንታይ ገይሮሞ ተኣሚኖሞ እግዚአብሔር ይመስገን በዚ ነገር እዚ ከሕልናናሲ ከይረክስ ኢሎም እንታይ ገይሮም ሓሊኖም ይብለና እግዚአብሔር ይመስገን ስለዚህ ንእግዚአብሔር ክንጽበዮ ከለና ምሕላን የድለና ካብ ክፉእ ነገር መርሐቅ የለና ብጽድቅ መመለላስ የድለና እግዚአብሔር ይመስገን ሽዑ ድማ በቃ ኣብዚ ሃልሃል ዝብል ሓው ገይሮም ኣብዚ ኻኒ ጣዖት ገይሮም ነዚ ጣዖት እዚ ዘይሰገደ ዘበለ መለኸትን ጭራን በገናን እምብልታን ዝተፈላልየ ነገር ነጋሪትን ክውቃዕ ከሎ ነዚ ንጉስ ዘቆሞ ምስሊ ዘይሰግድ ዘበለ ናብ ዝጉር ሓው ክድርበ ይምስተባሃለስ አምላኽና ከድሕነና ይኽእል እዩ ኢሎም አሜን እንተ ዘይፈተወ ከማንሲ ንሕናስ ወንጉስ ሻሕ ዓመት ንገስ ኢሎም ክብርን እግዚአብሔር ይኹን ንሕና ነቲ ንስኻ ዘቆምካዮ ምስሊ ክንሰግድ ኣይኮነልናን እዩ ንሰግደሉ አምላኽ ኣለና ዘድሓነና አምላኽ ኣለና ኢየሱስ ጎይታይ ስለዚህ ንሕና ተስፋ ዘለና ሰባት ኢና እግዚአብሔር ይመስገን ኣብ ዘለናዮ ዘመን ዓለም ብርክሰት ዝመልአትሉ ዘመን ኃጢአት ዝበዝሓሉ ዘመን ብብዙሕ ክፉእ ነገር ዝተተሓዝናሉ ዘመን ኣብዚ ግን ብጽድቅ ንዓለም ቻሌንጅ ገርና ንክርስቶስ ኢየሱስ ሒዝና እንታይ ክንገብር ይግባና ብጽድቅ መመለላስ የድለና ኢየሱስ ጎይታይ ኢየሱስ ክርስቶስ ጎይታይ ምክንያቱ እዚ ዘለናዮ ዘመን ናይ መወዳእታ ዓለም እቲ ክፉእ በኃይል ዝሰርሓሉ ዘሎ ዘመን ምሻጥን ምዕዳግን ዘይካለሉ ዘመን ረሑቅ አይኮነን ምሻጥን ምዕዳግን ዘይካለሉ ኩሉ ሰብ እቲ ማይክሮቺፕ ዝበሃል ነገር እንዳቀበረ በቃ ማለት ማህተም ናይ ሰይጣን እንዳተቀበለ ሰብ ነቲ ናይ ክርስቶስ ኢየሱስ ዝኾን ብቻሌንጅ ዝሓልፈሉ ዘመን ረሑቅ አይኮነን ግን ኣብዚ መወዳእታ ዘመን ከመይ ርእስና ነዳሉለና መንግስቲ እግዚአብሔር በብዙሕ ገድሊ በብዙሕ ጸበባ በብዙሕ ስቃይ ክንሐልፍ ክንአትዋ ይግባና ኢሎም ሐዋርያት ስለ ኢየሱስ ክርስቶስ ተገፊዖም ተጨፍጭፎም ተመጊዞም በብዙሕ ስቃይ ሓሊፎም ንክርስቶስ ኢየሱስ በብዙሕ መከራዮም እንታይ ገይሮሞ ሲዒቦም እግዚአብሔር ይመስገን ንሕና ድማ ኣብዚ ዘለና ዘመን ንጎይታ ክንእመኖ ክንክእል ኣለና አሜን ኢየሱስ ጎይታይ ምክንያቱ ንሱ ተኣሚንና እግዚአብሔር ይመስገን ኣብ መስቀል ጥራዩ ስሌና ክኸውን ኣይሓፍረን ኣብ መስቀል ስሌና ኩሉ
عدا حتياتنا متان كخفل زخفلو واقع نسقاين كنا حسبو غلنا كابو أمرنا نلعلي كابانا كاب مونغونا مالتي إيرترا بملئتا كتجحن لولون ورك أنك تكون يامو نزا شرش ترايكا زور أنت زبال حدث أي زورن من الله زور يسوع كريستوس جنت قويدا سماي مدرن زفترة نجوس نجستات كله زسجدلون زجزونسي ثم سبات أنا النسخاتكم من كنت أفعون كنا لا قصلون كل الناس انتهي جبرا أحفرن طف كنوا بللو غلنا انتهي جبرا أي تتصيفنا نجزابير مسك ترى يخوينو أمسك القراني انتهي جيرونا عدا حاتياتنا خفيلو وجزابير مسك سلازي متان كاين دكمن كاين حللن نزغويتا زندات أمتنا بصدق أبكي دميو كنا مالالس يقبانا يسوع كريستوس غويتاي صدقي زبحال ነገር አለ ጽድቂ ሃሌሉያ ስለዚህ ጽድቅና ሎሚ ኢየሱስ በቃዓትና ኢየሱስ ኩሉ ጊዜ ኢየሱስ ክንብሎ ክንከላለን ኢየሱስ ተማሊ ኢየሱስ ሎሚ ኢየሱስ ጽባህ ኢየሱስ ንዘላለም ኢየሱስ ተማሊ ኢየሱስ ሎሚ ኢየሱስ ጽባህ ኢየሱስ كل جزء يسوع كل جزء يا ماي سلتشي سمو باوتا وباورد تملاو يتانا كبرني እግዚአብሔር ይሁን ሽሙ ኢየሱስ ክርስቶስ እንታዩ ጽኑዕ ግንቢ አሜን ዶ ሽሙ ዝፈስስ ቅበለዎ ሽሙ ኢየሱስ ክርስቶስ ፍሉይ አሜን ዶ ሽሙ ይኻሂብና እግዚአብሔር ይመስገን ሽሙ ድማ አብልዕሉ ኩሉ ዝሰመ ሽሙ እግዚአብሔር ይመስገን ብሽሙ ደገታት ይخفት ብሽሙ ድማ ሕማም ይፍወስ ብሽሙ ነገራት ይከናወን ብሽሙ ድማ በቃ ዘይ ክፈት ነገር የለን ኢየሱስ ክርስቶስ ጎይታይ መፍትሕ ኩሉ አብሽሙ ሎ ኢየሱስ ማዕዛ አለው ሽሙ እግዚአብሔር ይመስገን ሃሌሉያ አይጽገብን ይሽሙ አሜን ዶ ስለዚህ ኢየሱስ ክንብላለና ኢየሱስ ንበልስከ ኢየሱስ ሃሌሉያ ትማሊ ዘሜርካዮ ኢየሱስ ሓደ ዘማር እንዳይል ዘሚሩ ተሰብኬ በቃ ማይሰለቸኝ ይል በቃ እግዚአብሔር ይመስገን ሰምቸው ማይሰለቸኝ ኢየሱስ ብቻ ነው አለ ሐቁ ኮይ ኩሉ ጊዜ ሰሚያ በዛዕባ ኢየሱስ ተሰብይኹካ ሲ አይትጸጉበን ያኻ አሜን ዳ ዋይ ኢየሱስ እዚ እንኳዕና ኢየሱስ ኮና ሃሌሉያ እዚ ኢየሱስ እዚ ናብዚ ምድሪ ዝመጽዩ እንታይ ገይሩና ብናቱ ብደሙ ዓዲጉ ናቱ ገይሩና እግዚአብሔር ይመስገን ክብርና አምላክ ይሁን ስለዚህ ንጽዮን እግዚአብሔር እንታይሉ ንጽዮን አጻናንዑ ኢሉ እግዚአብሔር ይመስገን ንጽዮን እንታይ ግበርዋ አጻናንዑ ኢሉ እግዚአብሔር ይመስገን አምላክና ናይ ምጽነና አምላክና ናይ ምድሓን አምላክ ናይ ዕረፍታ አምላክ ንጉስ ተወሃይብና ወድኻ ተወሊድልና ትግዛቱ ኻኒ አመንኩቢ ሽሙ ግሩ መካር ብርቱ አምላክ አቦ ዘላለም መስፍን ሰላም ተባሂሉ ክስመ ኢሉ እግዚአብሔር ይመስገን እዚ መስፍን ሰላም እዚ እቲ ግዛቱ ሳምንት ያይሎ አመንኩ ብሎ እግዚአብሔር ይመስገን ግርማዊ ይሱ አሜን ሃሌሉያ ሐውናኩም ይብል ኩሉ ጊዜ ኤንዌይ ዓርብ ሁሉ ጊዜ አብዛ ያለሁ ጸሎት ናይ ዓርብ ጸሎት አላትና አብዛ በጣም ደስ ዝብለኒ እግዚአብሔር ይመስገንና ሸዊት ሐውና ግርማዊ ኢየሱስ ይልغ ጽለገሎ ደስ ይብለና አሜን ግርማዊ አሜን ና ኢየሱስ ክርስቶስ ግርማ ፍሉይ ግርማይ ፍሉይ ሞገስ ፍሉይ እግዚአብሔር ይመስገን ስለዚህ እዚ ሰብአይ እዚ ድማ ነዚ ንጉስ ነገስታት ዝኾነ እንታይ ገይርዎ ይጽበየ ነይሩ ዳሃር እንታይ ገይርዎ ሓቂፉ እግዚአብሔር ይመስገን አሜን ዳ ቢሎ ሃሌሉያ በቃ ነቲ ጎይታ ኢልዎ ተዛሪብ ካን ነርካይኻ ምድሓን እስራኤል ከይራኹ ከም ዘይከይድ ተዛሪብ ካን ይኻሞ እዚ ምድሓን እዚ ነቲ ንምድሓን ህዝቢ ብርሃን ነህዛብ ካኒ ምድሓን ክኸውን ዝመደብካዮ ዓይነይ ካብ ራያስ ከም ቃልካ ነባርያኻ እንታይ ግበሮ አሰናብቶ ኢሉ እግዚአብሔር ይመስገን አሜን ተተጸቢኻ ኢየሱስ ታትገብረኻ ክትሓቅፎ ይኻ አሜን
ክብሩ ክትሓቁ ፊኻ ሰላሙ ክትሓቁ ፊኻ ምጽንናዑ ክትሓቁ ፊኻ እግዚአብሔር ይመስገን በረኸቱ ክትሓቁ ፊኻ አሜን ዶ ንኣምላኽ ዝደልዮ እንታይ ገብሮ ይረኽብዎ ነቶም ዝደልዮ ሲርከበሎም ኢሉ እግዚአብሔር ንዝደልዮ ሩሑቅ ኣይኮነን ድለውይኒ ኢሉ ዝሕባ ኣምላኽ ኣይኮነን አሜን ዶ ስለዚህ እግዚአብሔር እንታይ ንግበሮ ንድለዮ ምጽንናዕ ህዝብና ንድለ ትንሳኤ ህዝብና ስለዚህ እግዚአብሔር ይመስገን እንታይ ካን ይርዋ መወዳታ ክንሪዮ ዘለና መንፈስ እግዚአብሔር ነይርዎ እግዚአብሔር ይመስገን አሜን ዶ መንፈስ እግዚአብሔር ስለዚህ መንፈስ እግዚአብሔር እንወይ መንፈስ እግዚአብሔር ንሕና ከምዚ ሰለስተ አምላኽ ይብልና ሓደ አምላኽ ይዘለና መንፈጠረካ ምስ በለስ አዚ አነ ብጣዕሚ ደስ ትብለኒ እዚያ ምስጢር እዚያ ማለት እዩ ካብ ተዋህዶ አባሃጎይ ቀሽ እንደም ኣብ ገዛና ቆልዓ ከለኹ ንሽይ መጽሐፍ ነራ መጽሐፍ ስላሴ ያተባሃል መንፈጠረካ ስላሴ በመን ከተአምን በስላሴ ክንደዮም ሓደ ይሆኑ ሰለስተ ይሆኑ በምንታይ ሓደ ይሆኑ በምንታይ ከሰለስተ ይሆኑ ዝባሃል ነገር አለ በምንታይ ሓደ ይሆኑ መስበለ በስልጣን ብሽም ነው በስልጣን በባህሪ በመለኮት ሓደ ይሆኑ ብሽም በግብሪ በአካል ካን ሰለስተ ይሆኑ እንታይ ከሽሞም አብ ወልድ መንፈስ ቅዱስ እንታይ ከግብሮም መስበለ ካንስ አብ ወላዲ ወልድ መንፈስ ቅዱስ ካሰራጺ አብ ወላዲ ወልድ ተወላዲ መንፈስ ቅዱስ ሰራጺ ከምዚ እንዳበለት ያትገ ሕጂ በጣም እቲ ምስጢር እዚያው አለው ማለት እና መንፈስ ቅዱስን አቦን ወድን ሓደ ስልጣን ዘለዎ አምላክ ይበቃ እግዚአብሔር መንፈስ ቅዱስ አምላክ እግዚአብሔር ይመስገን ኢየሱስ ክርስቶስ በመንፈስ ይተወልዱ ኩለት ኩሉ በመንታይ ተወልዱ በመንፈስ ይተወልዱ እግዚአብሔር ይመስገን እዚ መንፈስ እዚ ድማ ናብ ኤልሳቤጥ መጽኡ እንደገና ካን ኤልሳቤጥ ካን በመንፈስ ኮይና ካን ተክትገብር ከላ ንሪ ክትንበኸላ ንሪ አደጉይታይ ናባይ ክትመጽሲ ከመይ ይኮንልይ ድምጽ ሰላም ታخم ሰማዓኩሲ እቲ ህፃን ሰዓብ ከብደይስ በመንፈስ እንታይ ገበረ ኢላ ተሰራሰረ ኢላ እግዚአብሔር ይመስገን መንፈስ እግዚአብሔር ቀደም ዝነበረ ሕጂ ዘሎ ዳሓር ድማ ዝመጽ ኩሉ ግዜ ዝነብር አምላኽ እግዚአብሔር ይመስገን ብፍላይ እዚ ሕጂ ዘለና ዘመን ናይ መንፈስ ቅዱስ ዘመን እግዚአብሔር ይመስገን እዚ ሰብ እዚ ኣብ ብሉይ ኪዳን ኣብ ሓድሽ ኪዳን ኣብ ዝተፈላለዩ መንፈስ ቅዱስ ብዙሕ ነገር ክሰርሕ ከሎ ንሪ ንበዓል ሲምሶም መንፈስ ቅዱስ ኣብ ኤሽታውል ዝበሃል ቦታ ስንታይ ገብሮ ነበረ የናቃቁሖ ነበረ ይብለና ኣብ ሓደ ቦታ እንታይ ይድርኾ ነበረ ዲዝብለና በትግርኛ ይድርኾ ነበረ ይብለና እና ዞም ሰባት እዚያቶም በዓል ዳዊት በዓል ሳሙኤል ኩሎም ኣብ መጽሐፍ ቅዱስ ዘሎ መንፈስ እግዚአብሔር ነይርዎም ናይዚ ሰብኣይ ድማ ክንድሪ ንሽይ ይደሊ እንታይ ነይርዎ መንፈስ እግዚአብሔር ነበሮ ይብለና በመንፈስ አምላኽ ይኻ ተመሪሑ ይኸይዱ ናብቲ መንፈስ አምላኽ ይውን ተዛሪቦ ክዛረቦ ሁሉ እንታይ ልዎ ነቲ ምድሓን እስራኤል ነቲ ምጽንናዕ እስራኤል ዝኸውንሲ ካይራኻዮስ ኣይትሞትን ኢኻ ሞት ኣይክትረን ኢኻ አሜን ዶ ከባርኸኩም ዶ ዝባረኽካዮ ብሩኽ ይዝብል አሜን ይባርኽ ኢኻ አሜን ክብርን አምላኽ ይኹን ነቲ ዝተጸበኻዮ እግዚአብሔር ክህበካ አሜን በመንፈስ እግዚአብሔር መምላእ ይኹነልኩም ነቲ ናይ እግዚአብሔር ዝተጸበኹሞ ነገር በቲ መንፈሳዊ በረኸት ዘበለ በሁሉ እግዚአብሔር ይባርኩም ብምድሓን ይባርኩም ብምጽንናዕ ይባርኩም ድሌትኩም እቲ ሰማዊ ጥራሕ ይኹን ናይ እግዚአብሔር ጸጋን ኃይልን በኃይሊ ይምላኹም ብናይ እግዚአብሔር መንፈስ ድማ ተመርሑ እዚ ሰብኣይ እዚ መንፈስ እግዚአብሔር ነይርዎ አሜን መንፈስ እግዚአብሔር ዝዛረቦ ድምጽ እግዚአብሔር ዝሰምዕ ኢኔሩ እግዚአብሔር ምስ እግዚአብሔር ጽቡቕ ዝኾነ ኮኔክሽን ዝነበሮ ሰብ እግዚአብሔር ይመስገን ስለዚ ኢየሱስ ክርስቶስ ምስተወልደ ናብ ኢየሩሳሌም ብምንታይ መጽኡ ኣብ ኢየሩሳሌም ነይሩ ግን ናብቲ መቅደስ እንታይ ይገብር ከይዱ በቲ መንፈስ አምላኽ ተመርዮ እቲ መጸናንዒ እቲ ንህዝቢ ምድሓን ዝኸውን ተወሊዱሎሞ ሎሚ እንታይ ግበር ናብቲ ቤት መቅደስ ኪድ ዝብል ድምጽ ሰሚዑ እግዚአብሔር ይመስገን በመንፈስ ቅዱስ ተመሪሑ ክኸይድ ከሎ ኢና ንሪዮ እግዚአብሔር ይመስገን መንፈስ እግዚአብሔር ዝሰምዕ ሰብ ይነሩ እግዚአብሔር ይመስገን እቶም በመንፈስ አምላኽ ዝመርሑ ይብለና ቃል አምላኽ ንሳቶም እንታይም ውሉድ አምላኽ ይብለና ኣብዚ ዘለና ዘመን መንፈስ እግዚአብሔር ይድለና
حواريات ببزح እግዚአብሔር بفلاينا حواريات مصحف قدس كلاتنا نفلطينا يسوع كريستوس ببخلته غيرو خلقهم كله حمومات كحوي اغاننت خوصوم اب سفالالي سلطان هابوم يبلنا سلطان هابوم اوف بللو منفس قدوس دما تقبلوا يبلنا بزح ነገር ተቀቢለው ምንየሮም ግን በዚህ ጥራህ እንታይ አይኮነና አኻሊ አይነበረን ስለዚህ ጎይታ ኢየሱስ ክርስቶስ ሓደ ነገር ተዛሪቦም بفላይ አብዓል ዮሐንስ ክንርኢ ከለና ኣብ 14 ጀሚር ኣነ እንትخدኩስ እንታይ ገብረክ ይሕሽኩም ኢሉ ኣነ ብዙሕ ዝነግረኩም ነገር ኣሎ ሕጂ ግን ክጾርወስ ኣይትኽእሉን ኢኹም ኢሉ እቲ መንፈስ ቅዱስ ምስ መጸ ግን ንሱ እንተኽገብረኩም ክምህረኩም ኢሉ ናብቲ ትኽእልዎ ዘበለ ነገር ካንተ ክገብረኩም ክመራሐኩም ኢሉ እግዚአብሔር ይመስገን ስለዚህ መንፈስ ቅዱስ እትዝመርሕ እትዝምህር እትዘጻናና እትዝምዕድ እትዝመክር መንፈስ የድሊ እግዚአብሔር ይመስገን ንመንፈስ ሎሚ መንፈስ ቅዱስ ናይ መንፈስ ቅዱስ ስራሕ እንታይ እንደሕረየልና መንፈስ ቅዱስ ስርሑ ነታ ማሕበር ወይ ድማ ነታ መርዓት ናይ ክርስቶስ መርዓት እንታይ ምግባሪ ምኩሓል ማለት ምጽብባቅ ምምልካ بكل ነገር بصدق ወቂባን ጸቢቃን ከተርከብ ተመንፈስ እግዚአብሔር የድልያ እግዚአብሔር ይመስገን ንነፍስ ወከፍና እንታይ የድለና መንፈስ እግዚአብሔር የድለና መንፈስ እግዚአብሔር ከምዚ ቅብአት ማለት ቅብአት ኃይል ሐጺን ናብነት ሐጺን እዘን ኩላትና መካይና ለዋና ናይ መኪና ናይ ቅብአት ነገር ኩላትና ንፈልጥና እቲ ሞተር ኣብቲ ሐጺን ኣብ ልዕሊ ሐጺን መታን ክስታይ ከይገብር እንታይ ዝገብርሉ ዘይቲ oil change تقبر كتكلالك تا ماكينه نوح ادم قالوا انت غينو oil change تقبر لك تكلالك كل غزي تي زيتي يدلي እግዚአብሔር ይመስገን ቅብአት يدلي ኃይሊ يدلي ክብርን እግዚአብሔር ይሁን ስለዚህ መንፈስ እግዚአብሔር ዘይብሉ ክርስቲያን ንጾሎት ኃይሊ ይብሉ ንቅድስና ኃይሊ ይብሉ ንምንባብ ኃይሊ ይብሉ አብ ጽድቅ ተጽዕኖ ከምጽ ኃይሊ ይብሉ ማለት እዩ ስለዚህ ጎይታ ኢየሱስ ክርስቶስ እንታይ ኢልዎ መንፈስ ቅዱስ ናባኹም ምዝመጽ እንታይ ክትግብሩ ይሁን ኃይሊ ክትቀበሉ ይሁን ኢልዎ ኣብ ይሁዳን መንፈስ ቅዱስ ምስመጽይን ወይ ደዋይ ትብልን ኢኻ ኣብ ይሁዳ ትኸይድ ኣብ ሰማርያ ትኸይድ ኣብ ኢየሩሳሌም ትኸይድ ኣብ ዓለም ሙሉ ኢኻ ትኸይድ ዓለም ሙሉ እንዳዘወርካ ኻንሲ ሻይን ኮይንካ እንታይ ትገብር ናይ ክርስቶስ ኢየሱስ ነጸብራቅ እንዳገለጽካ ኢኻ ትኸይድ ኣብ ስራሕኻ ክትከይድ ከለኻስ ቶም ሰባት ናይ ክርስቶስ ምዃንካስ ይፈልጡ ክብርን እግዚአብሔር ይሁን ኣብ ተኸባቢ ኣብ ገዛውትኻ ክትረአ ከለኻ ኣብቶም ጎረባ ብተኻስ እንታይ ናይ ክርስቶስ ምዃንካስ ይፍለጥ ብርሃን ክርስቶስ ኣባኻስ ይረአይ ማለት እግዚአብሔር ይመስገን እቲ መንፈስ ቅዱስ ኣባኻ ካብ ምህላው ዝተላዓለ ፍረ መንፈስኻ ተፍሪ ፍሬኻ ሁሉ እንታይ ይኸውን መንፈሳዊ ፍሬ ይዝኸውን እግዚአብሔር ይመስገን ፍረ መንፈስን ፍረ ስጋን ዝበሃላሉ ኤንዌይ ኣብ ውሽጥና ስጋን መንፈስን ነፍስን ከም ዘለና መጽሐፍ ቅዱስ ጽቡቅ ገይሩ ዝነግረና መንፈስናን ነፍስናን ግን በነፍስ መንፈስናን ስጋናን ግን እንታይ ብጣዕሚ መጻርት ከም ዝኾነ ተሓደ ነተሓደ በቃ ግጭት ሁከት በቃ ተሓደ ስጋና ኤንዌይ ምንታይ ዝደሊ ሙቾት ይዝደሊ ምድቃስ ይዝደሊ ዝተፋላለየ ክፉእ ነገራት ክገብር ይዝደሊ ስጋና ማለት ስጋን ተሰዲድካዮ ስቂሊ ዝጋልብ ስጋ ማለት መንፈስና ድማ እንታይ ይደሊ ጸሎት ይደሊ አምልኮ ይደሊ ሕብረት መሳሕዋት ይደሊ ኤንዌይ ኣብቲ እግዚአብሔር ዝደልዮ ዘበለ ሁሉ ነገር ይምነም እግዚአብሔር ይመስገን ስለዚህ በመንፈስ መምልላስ የድሌና ልክ ከምዚ ሰማይ ዝነበሩ በመንፈስ እግዚአብሔር መምልላስ የድሌና እግዚአብሔር ይመስገን በዘይ መንፈስ ቅዱስ ምንም ነገር ክንገብር አይንኸለኒና بفلاي بيت ክርስቲያን መንፈስ ቅዱስ እዩ ዝፈትሕ መንፈስ ቅዱስ እዩ ዝምህር መንፈስ ቅዱስ እዩ ዘጸናንዕ መንፈስ ቅዱስ እዩ ሕቶታት ዝምልስ መንፈስ ቅዱስ እዩ ሁሉ ዝገብር እግዚአብሔር ይመስገን ስለዚህ ንመንፈስ ቅዱስ አዚና ክንብህጎን ሃሩር ክንብሎን የድልየና እግዚአብሔር ይመስገን ጊዜ ያክላሉ መስለኒ ኣብቲ መወዳእታ نحنا كم كريستيان نصبي ነገር እንታይ ንዝብል ነገር ክንሪና ሞኒ ኣብ ቀዳማይ ጴጥሮስ ምዕራፍ 1 ዘሎ ቃል ክንሪና ከም ክርስቲያን እዞም ሰባት እዚኣቶም ምጽንና መድሓን ህዝቢ መንግስት ኣምላኽ ይጽበይ ነይሮም ንሕና ኣብዚ ሕጂ ዘለና ዘመን እንታይ ንጽበይ ከመይና ክንከውን ዘለና ንዝብል ነገር ንሽተይ ክርኤ ሓደ 3 ደቂቃ ኣለዋኒ እግዚአብሔር ይመስገን
ኣብ ቀዳማይ ጴጥሮስ ምዕራፍ 1 ዘሎ ቃል ክንሪና እግዚአብሔር ይመስገን። ክብርና አምላክ ይሁን። ኢየሱስ ክርስቶስ ጎይታይ ኤንወይ መንፈስ ቅዱስ ካብ መጀመርታ ጀሚሩ ይትንክፈናን ይድህሰሰናን ስለዝነበረ ኣነ በጣዕሚ ደስ ይለኒ እግዚአብሔር ይመስገን። ቀዳማይ ጴጥሮስ ምዕራፍ 1 ቁጽሪ 13 ካብ ሓደ ዘሎ ጀሚርና እንድሕርዳሪና ነቲ ዘይረክስን ዘይጾምሉን ዘይሐልፍ ዘይበርስ ኣብ ሰማያት ተዳሊልና ዘሎ ርስቲ እንዳበለ ይጅምር ንዑኡ እንታይ ክንገብሮ ከም ዘለና ባህርታ ባንቆታ ክንጽበዩ ከም ዘለና ይዛረበና። ድሕሪኡ ኣብዚ ምዕራፍ 13 ዘሎ ኣብዚ ዘለና ዘመን ንሕና ካንተ ክንከውን ክንክእል ኣለና። ስለዚህ ሓቋቁ ልብኩም ተዓጢኩም እናተጠንቀቅኩም ነቲ ብምግሃድ ኢየሱስ ክርስቶስ እትረኽብዎ ጸጋ ሙሉእ ተስፋ ግበሩ። ከም እዙዛት ውሉድ እምበር ከምቲ ብዘመን ድንቁርና ከለኩም ዝገበርኩሞ ናይ ቀደም ትምኒት ኣይትግበሩ። ኣነ ቅዱስ የሞ ቅዱሳን ኩኑ ዝብል ጽሑፍ የሞ ከምቲ እትጽዋዓኩም ቅዱስ ዝኾነ ንስኻትኩም ውን ብኩሉ ንብረትኩም ቅዱሳን ኩኑ። ነቲ ንነብስ ወከፍ ብዘይ ኣድሎ ከከም ግብሩ ዝፈርድ ንስኻትኩም ኣቦ ኢልኩም ትጽውዕዎ ካብ ኮንኩም ሲ ኣብ ዘመን ግሽነትኩም ብፍርሃት ነበሩ። ካብ ኣቦታትኩም ዝተቀበልኩሞ ኮንቱ ንብረት ከም ብደም እቲ ኣበርን ረኽሰትን ዘይብሉ ገንሸል ብኽቡር ደም ክርስቶስ እምበር ብጠፋይ ነገር ብብሩር ወይስ ብወርቂ ከም ዘይደሓንኩም ትፈልጡ ኢኹም። ንሱ ቅድሚ ምስራት ዓለም ተመደበ ኣብ መወዳእታት ዘመን ግን ምእንታኻትኩም ተጋህደ። ንስኻትኩም እምነትኩም እንተስፋኹም ናብ አምላክ ምእንቲ ክኾም በቲ ካብ ሞታት ዘተንሶ ክብሩን ዝሃቦ አምላክ ቡ አሚንኩም ኣለኹም። ብህያው ንዘለዓለም ዝነብር ካብ ዘይጠፍእ ዘር እምበር ካብ ጠፋይ ዘርኢ ኣይኮንኩምን ከም በሐድሽ ተወለድኩም እንዳበለ ይዛረብ። ስለዚህ ኩሉ ስጋ ከም ሳዕሪ ኩሉ ክብረቱ ድማ ከም ዕምባባ ሳዕሪ ነቅጽ ዕምባባ እንታይ ይገብር ይረግፍ። ቃል እግዚአብሔር ግን ንዘለዓለም እንታይ ይገብር ይነብር ይብል። ኣብቲ ካላይ ጴጥሮስ ክንረኸለና ድማ ተስፋ ምጻቱ ዳ አበ ያለው ካብቲ ዓለም ተፈጠረትሉ ዘመን ጀሚሩሲ ኩሉ ከምቲ ዝነበረ ይዘሎ ይብሉ ዓለም ብማይ ከማይን ምዃና ፈትዮም ይዝንጉዕዎ ይብል። እዚ ዘሎ ብሙሉ በቃል እግዚአብሔር ናሐዊ ተሐልዩ ከም ዘሎ ኢየሱስ ክርስቶስ ምስተገልጸ ኩሉ ፍጥረታት ከም ዝመክኽ ብረስን ድማ ከም ዝሐልፍ መጽሐፍ ቅዱስ ይነግረና እግዚአብሔር ይመስገን። ስለዚህ ኣብዚ ምድሪ ዘሎ ኩሉ ግብርታት እንታይ ክገብር እዩ ክነድድ እዩ ክቃጸል እግዚአብሔር ይመስገን። ንሕና ግን ዘይቃጸል ዘይሐልፍ ዘይበርስ ርስቲ ኣለና ኣብ ኢየሱስ ክርስቶስ። ነዚ ርስቲ እንዳተጸበና ካ ንሕና እንታይ ክንገብር ክንከላለና ሓቋቁ ልብና ተዓጢቅና ከመጋሽ ከም ስደተኛታት ከምቲ በዚ በግጥም ዲዩ ብሰፋላለ ነገር በመዝሙር ዲ ማይኖ መንፈስ እግዚአብሔር በሁሉ ነገር እንታይ ገይርና ዳሲስና አሜን። ኢየሱስ ክርስቶስ ጎይታይ። ስለዚህ እግዚአብሔር እዚ ዓመት እዚ ናይ ሰላም ዓመት ናይ በረከት ዓመት ናይ ትንሳኤ ዓመት ናይ ምጽንና ዓመት ክብርን እግዚአብሔር ይኹን። ስለዚህ እግዚአብሔር በሁሉ ዳይሜንሽን ኣብ ቅድሜና እንታይ አለው ጽቡቅ መዓልታት አለው። አሜን። ትዝበልካዮ ይዝኾንኮ ትዝበልካዮ ይዝኾን ብጽድቅ ጥራሕ ተማላለስ ወግን ደውበል ንእግዚአብሔር ንበርንበር እትዝበልካ ይኸውን። እግዚአብሔር ነቲ ክፉ ነቲ ክቡር ካብቲ ሕሱር ፍለየንበር እንታይ ክትከውን ያ ከማፍ ክትከውን ያ ኢሉ እግዚአብሔር ይመስገን። እግዚአብሔር ከማፉ ዝኾኑ ሰባት ድማ ካብዚ ከተንሲ እግዚአብሔር ይመስገን። እስከ ሁላትና ክንትሲና በኮፊልና ደሃን ኮፊልና ወላ ክንጽልይና እግዚአብሔር ይመስገን። ቅዱስ እግዚአብሔር አምላክ ይመስገነካ ኣለኹ ስለ ዘለዓለማዊ ምሕረት ካን ፍቅርካን ተመስገን። እግዚአብሔር ስለ ዝሃብካና ቃል ድማ አመስግነካ ኣለኹ። እዚ ኣብ ቅድሜና ዘሎ ዓመት ኩሉ ናይ ፈውሲ ናይ ጥዕና ናይ ሰላም ናይ በረከት ይኹን ናይ ምጽንና ናይ ትንሳኤ ዓመት ይኹን። እግዚአብሔር ዝሓመሙ ይፈወሱ ዝወደቁ ይተንሱ ዝተጋገዩ ይመለሱ ብሕብረት በሓድነት እንማላለሰሉ ንዓኻ ንሕጉሰሉ ህርመት ልብኻ እግዚአብሔር ጎይታ ሰራዊት ንርዳአሉ ብመንፈስ ንምራሐሉ ዓመት ክኾነልና ንጽልይ ኣለና። እግዚአብሔር ናይ ልምላሜ ዓመት ይኹነልና ሽምካ እንዳጸዋዕና ንቅድሚት ንጎየሉ ዓመት ክኾነልና ንጽልይ ኣለና። ናይ ትንሳኤ ዓመት ናይ ምትንሳእ ዓመት ይኹነልና። እግዚአብሔር ንህዝብና ፈውስ ንሃገርና ፈውስ
ነቢያት ሐዋርያት መምህራን ጓሶት ወንጌላውያን እግዚአብሔር ንቤተ ክርስቲያን እቲ ዘተስፋኸ ናይ መንፈስ ቅዱስ ውበታት ኩሉ ክትዕጠቀና ንጽልይ ኣለና ስለዚህ ተሓድገና ተመስገን ምሳና ስለዘለኻ ተመስገን ኩሉ ግዜ ድማ ሰናይኻ ተመስገን ምሕረት ካን ዘላለም ስለዝነብረ መስግነካ ኣለኹ በኢየሱስ ክርስቶስ ስም አሜን እግዚአብሔር ይባርኩም ነበረከትከን